ሰላም ሰላም፣ ከመይ ቀኒኹም ክቡራት ተዓዘብትና? መደብና መደብ መሪና ወግዓዊ ስራሕ ምጀመረት ሞ ኩላትኩም ትፈልጡ ኢኹም። ከም ተቐዲምና ነጊርናኩም ዝነበርና ካብተን ብዙሓት ድርሰታት ተመሜን 10 ኣዳሊናልኩም ኣለና። ናይቶም 10 ብሉፃት ድማ ናይ እንኳዕ ሓጎሰኩም መደብ መገዲ ብራንክ ኣዳሊና ኣለና። ተኸታተሉና። ሳሙኤል ገብረ ንጉስ። ሰላም፣ ደሓን ዶ? እታ። ሰላም። ሰላም። ሳሙኤል ሓቂ? ኣዎ። ኦኬ። ክስታይ ምስ ሳሙኤል እታ ስራሕ ፅቡቅ ስራሕ እንዳ? ምስተን ብሉፃት ስራሕ ኢኻ ማለት ትሰርሕ ኣለላ፣ ብጣዕሚ ፅቡቅ ስራሕ። ግን ሕጂ፣ ጀማሪ ኢኻ ሓቂ? ያ። ሕጂ ናይ ክልቴና ጥቕሚ እንደ ሓንቲ ነገር ክንሰማማዕ ደለ? ከም ጀማሪ መጠን ትፈልጥ ኢኻ፣ ቪወር ገለ ቀልጢፍካ ይርከብ እዩ፣ ወላ ያ፣ ሞባይል እውን ያ። ብቐሊሉ ይርከብ እዩ። ኦኬ። እዛ ስራሕ እዚኣ ፅቡቅ ስራሕ እያ። ምስተን ቀዳሞት ኢኻ ማለት ትሰርሕ ኣለላ፣ ዓባይ ስራሕ እያ። ሕጂ ናትካ ሓሳብ ክወስድ ዝሓተካ ኢሉ እንደ ረኺበካ ኣለኹ። ኦኬ። እዛ ስራሕ እዚኣ ብኻልእ ሰብ ክትስራሕ ማለት ብኻልኦት ጀመርቲ ዘይኮኑ ህቡባት ማለት እዩ ስነ ጥበባውያን። ኦኬ። እታ ብሰብ ብኦም ትስራሕ ማለት እዩ። ኦኬ። ንስኻ ድማ፣ ምስታ ናትና ኢንተርቴይንመንት፣ ስታር ኢንተርቴይንመንት ክትረዳዳእ እሞ ናይ ክፍሊ ፀገም የብሉ። ክሰማማዕ ኢኹም ማለት እዩ። ምስኦም ኣሎ ክሰማማዕ ኢኻ፣ ፀገም የብሉ። ሓሳብ ከዓ እዚኣ ትመስል። እታ ድርሰት ብኻልእ ሰብ ክስራሕ ማለት እዩ። ኦኬ። ምክንያቱ ዓባይ ስራሓት ክሰር ዘይብልና። ከምኡ ዓይነት ስራሕ ከዓ ስቕ ኢልካ ሒዝካ ኮፍ ክትብል ከዓ ፅቡቅ ኣይኮነን። ብቐሊሉ ከዓ ጀማሪ ሰብ ከዓ ብቐሊሉ ከዓ ሰብ ኣይረክብን። ያው፣ ፅቡቅ ኣሎ። እንጂ በቲ ሓደ ወገን ንስኻ ትረብሕ። በቲ ዝርከብ ገንዘብ ጌርካ ንእሽተይ ኢኻ ቀስ ኢልካ እውን ካልእ ክትሰርሕ ትኽእል ኢኻ። ኣብዚ ዓበይን ዝበለፀን ከም ትሰርሕ ኣምን። እንጂ እዚ ሓሳብ ንዓኻ ኣልበልካ ኣለኹ። እንታይ ይመስል ርእይቶ? ደሓን ካብ ኣስምዕ። ምሓዝ በላር ሴት ምለስ ማለት እዩ። ኖ። ወይስ? ብዙሕ ሓሳብ ኣድልየ ኢለ ኣይሓስብ እንደ ድላይካ ደሓን እዩ። ኦኬ። ምክንያቱ እቲ ዕድል እቲ ንዓኻ ከይምጠካ ኢለ ንዓኻ ዝሓተካ ዘለኹ። ዋላ ስቕ ኢላ ተሰሪሓ ብውሑድ ባጀት ክስራሕ ትኽእል እያ። ቪወር እውን ክስኣና ክእል እዩ። ንሕና እውን ቪወር ኣድልየና እዩ። ያ፣ ፅቡቅ ኣሎ። ሕጂ ካብ ክሳራ ስቕ ኢላ ንሽሙ ኣትያ ትርጉም ዘይብላ ካብ ተርፍ ኣነ ዝሓሸ ኣማራፂ ኮይኑ ይስምዐኒ። ብዓብዩ ኸ ንዓኻ እንታይ ይመስለካ እንደ? ያው ስታ ስራሕ ትያስ ዓባይ ስራሕ እያ። ኦኬ። ስልካ ኮፍ እንተፃሒፋ ኮፍ ናይ ዝበልካ ትርጉም የብሉን። እቲ ሓደ ወገን ገንዘብ ስኻ ትረብሕ እሞ ንብሕጂ መይስካ ንኽትሰርሕ መደልደሊ ኮነካ ማለት እዩ። ከመይ ይመስለካ? ካብ ስልካ ብኻልእ ንፋዓት ሓደሽቲ ዘይኮኑ ህቡባት ስነ ጥበባውያን ስለ ዘሎ ብኦም ክትሰርሕ። ኦኬ፣ ኣብቲ ክስታይ ዝነበረ፣ ኣብቲ ናትኩም ክስታይ ዝነበረ ከምኡ ይኮነን ነይሩ። ባይ ዘ ወይ ግን ደሓን፣ ዋላ ሓንቲ ትኹን ፀገም ይባል የብሉን። ከመይ? ከም ትኽእል እያ ማለት እዩ። ብኻልእ ሰብ ድርሰት ክትከውን? ችግር የብሉን። ደጊምካ ሕሰበሉ ኢኻ ማለት። በቃ፣ ፀገም የብሉን። ደራሲ ብኻልእ ሰብ እዩ ክፀሓፍ፣ ተረዲእካ ኣሎ ምሽ? ተረዲእኒ። ደራሲ ካብዞም ንፉዓት ዘለዉ ስልጣን ብኦም እዩ ክፀሓፍ። ኣብ ዝኾነ ኣሎ ደሓን ዝኾነ እሞ ንጥቀስ፣ ቡያ ክትፀሓፍ ደራሲ እሱ ምዃኑ እያ ክትፀሓፍ። ናይ ገንዘብ ፀገም የብሉን። ንስኻ ንእሽተይ ስለ ዝኾንካ ገና ግዜ ስለ ዝካ ቀስ ኢልካ ክትደርስ፣ ቀስ ኢልካ እውን በቲ ባጀት ጌርካ ባዕልኻ እውን ክትምውል ትኽእል ኢኻ። ዝጠፍአካ ያ። ይብል ናይ ከም ሲስተምካ ማለት እዩ፣ መንፈስካ። ኦኬ። እዚኣ ናተይ ሓሳብ ከም ዝትመስል፣ ደሓን ኣብ ዝኾነ ግዜ ወይ ሓሳብካ ተቐይርካ ወይ ዝኾነ ነገር ተለዎ መፂኻ ትረኽበና ትኽእል ኢኻ፣ ፀገም የብሉን። በቃ፣ ፀገም የብሉን። የለ፣ መፂና። መፂና። ተዛሪብና ኣሎ? ክንዛረበሉ ይፀኒሕና። እታ ስራሕ እቲኣስ ንኻልእ ሰብ ተኾነት እዩ ሓሳብ የቕሪበሉ። ምኽንያቱ ከብደለይ። እንታይ መሲልካ የለ? ጀማሪ እዩ። ሕጂ ክንደይ ናይ ቪወር ከይትረክብ እታ ስራሕ። ሰብ ከዓ ፅባቕ ናይ ስራሕ ዘይኮነ ዝርኢ፣ እቲ ሰብ ዶ መን እዩ እዩ ዝርኢ ዘሎ ኣብዚ ሕጂ ግዜ። ስለዚ እሱ ንእሽተይ እዩ፣ ቀስ እዩ። ማለት ኣብቲ ሕጊ፣ ኣብቲ ንስኹም ዘርጋሕኩሞ ከምኡ ኣይነበረን። ኤኒወይ ግን ችግር የብሉን። ሓስብ እሞ ፀገም የብሉን። ዋና ንገብሮ ንኽእል ኢና። ፀገም የለን። ክትሓስብ ትኽእል ኢኻ፣ ግዜ ኣሎ። ሓሲብካ መልሲ ክትነግረና ትኽእል ኢኻ። ኣዎ። ናትካ ውሳኔ እዩ፣ ደላይካ ማለት እዩ። እ? ብሓቂ እንታይ እሞ ትሓስበሉ ኢኻ? ዘይሕሰብ እዩ። እንታይ እሞ ደኣ ክብል? ገለስ በላ። እንተ ዝብለኻ ድሕር ቃል ገሊፅዎ ምዝራብ ኣይድልን። ኮንግራት ሳሚ። ሓወልቲ ኮይና ኣላ። ሓጎሰካ። ኣፍ ዘይትዛረብ ኩሉ ገሊፅዎ እዩ ብሕር ቃል። በእውነት። ኮንግራት ሳሚ ሓወይ። Thank you, thank you. Thank you. ይሸጠላ ባንካ። ሸጣ ትኽእል ኢኻ ሕጂ ሓሳብ ከጠ። ኢሳያስ ኣድሓኖም። ሰላም። ሰላም። ደሓን። ኢሳያስ ይበሃል። እንኳን ደሓን መጻእካ። እንኳን ደሓን ጸናሕኪ። እንታይ እዩ ነይሩ ሞት? ነይርና ሓንቲ ጽሕፍቲ ነይራትኒ። ናይ ውድድራት ገለ ዝነበረ ማለት እዩ? ኦኬ። ግን 10 ሰባት እኮ መጺኦም ኩሎም እኮ መስለኒ። ኦኬ። ደሓን። መን ደው ኢልካ እሞ? ሚሊ። መዓስ ደው ኢልካ? ትማሊ። እስከ ጽናሕ ክሪኦም ምናልባሽ። ምክንያቱ እቶም 10 ሰባት መጺኦም ጸኒሖም ጅኖ። መን ኢልካኒ? ኢሳያስ። ኢሳያስ። ኦኬ፣ ኢሳያስ። እንታይ ትብል ማናትካ ድርሰት? ክሰምዖ። ኦኬ። ኣሃ፣ ኣሃ፣ እወ። ሓድሽ ኢኻ መስለኒ፣ ሓቂ? ኣብዚ ገዛ? ብሓፈሻ ስነ ጥበብ? እወ። ዋላስ? ተዓዛቢ ኮይነ ብዙሕ ግዜ። ስለ ዘይፈለጥኩኻ እየ። ኣይ፣ ጽቡቕ ኣለኺ። ቅድሚ ሕጂ ርኢካ ስለ ዘይፈልጥ ረሲዐ እንድየ ጸኒሐ፣ ዘይሓቢሮምና ከማን ነይሮም። እስታይ ይሰትሃን። እታ ድርሰት ጽብቕቲ እንድያ? ኦኬ። ንሳ ስለ ዘይመሰለኒ ሽማ ኣብቲ ከባቢ ስለ ዝጸሓፈ። እታ ስራሕ ጽብቕቲ ስራሕ። እተን ዕውታት እውን ወፂኣ ኣላ። ግን ጀማሪ ኢኻ፣ ሓቀይ? እወ። ውብሲ ኮንካ መስለኒ፣ ኣብዚ ዓዲ ብፍላይ ኣይረኣኹኻን። ኦኬ፣ ጽቡቕ ኣለኺ፣ ኦኬ። ሶሪ፣ ደፊረካ። ኣይ፣ ስለ ኮነ፣ ኣይ፣ ዘይፈለጥኩ። ኣይ፣ ጽቡቕ ኣለኺ። ሕጂ፣ ቅድሚያ ከማን ከምኡ ምስ ሓደ ሰብ ከምኡ መዛረብ ጸኒሐ። እዚ ድርሰት እዚ ጽብቕቲ ድርሰት እንድያ፣ ግን ምስቲ ጀማሪ ምዃንካ ወላ ሓንቲ ቪወር ክትረክብ እያ ዝብል ሓሳብ የብልናን። ኦኬ። ተረዲኻኒ? ወላ ሞባል እውን ክትረክብ ብቐሊሉ ክትረክብ ኮይና ይስምዐኒ። እሺ። ምክንያቱ ዝኾነ ሞባል ዝሓቶ ጥራይ ኣሎ፣ መን እዩ ደራሲ፣ ህቡብ ድዩ፣ ፍሉጥ ድዩ ዝብል እዩ። ሕጂ ምስቲ ንስኻ ጀማሪ ምዃንካ ክትሰይካ ንዓኻ ኸውን። እሺ፣ ኦኬ፣ ደሓን ንገር፣ እቲ ሓሳብ ንገርኒ። እወ፣ ሕጂ ንዓኻ ኣማራጺ እንድየ ክበካ ውሳነ ናትካ ኸውን ማለት እዩ። ሓደ እቲ ኮፍ ትበል ትደቅስ ተይልካ ናትካ ምርጫ እዩ። ካብ ከምኡ ግን ንስኻ ክትሰርሕ ትኽእል መንእሰይ ስለ ዝኾንካ፣ እታ ድርሰት ብኻልእ ሰብ ክስራሕ። ተረዲኻኒ? ገንዘብ ከዓ ምስ ናትና ኢንተርቴይንመንት ትሰማማዕ እሞ፣ እታ ስራሕ ካልእ ሰብ ክሰርሓ ብሓፂሩ ማለት እዩ። ካብዞም ንፉዓት ህቡባት ኣለዉ ስነ ጥበባውያን፣ እሶም ዝሰርሕዋ። ብኸመይ መንፅር እዮም ክሰርሕዋ ማለት? ሕጂ እታ ድርሰት ብኻልእ ሰብ እያ ክትፅዋዕ። ተረዲኻኒ? ገንዘብ ፀገም የብሉን፣ ክሰማማዕ ትኽእል ኢኻ። ኣብ ነገር ኣይኮነን። እቲ ድርሰት፣ ንስክታይ ሓደ ነገር እንታይ ኣሎ መሲልኪ? ናይ ገንዘብ ፀገም ዘለኒ ሰብ ኣይኮንኩን። ብሓፈሻ ማለት እዩ። ኦኬ። ንገንዘብ ኢለ ዝሸጠሉ ሲ ማለት ኣእምሮ የሲሰሉ። ንገንዘብ ኢለ ወላ ኣብ ስታር ኢንተርቴይንመንት ክፅዓለይ ንገንዘብ ኢለ ዘይኮንኩ፣ ስለ ስራሕ ክዕጋ ስለ ዝስማዓኒ ደኣ ንሰብ ስለ ዘቕረብካ ዝስማዓኒ እምበር ብኣታዊታት ኣይኮንኩን ዝሓስብ። ኣትያ ወላ ሓደ ሰብ ተዘይርኣያ እሞ እንታይ ትርጉም ኣለዎ? ሰብ ሪኣ ዶ ዝብል ሕቶ ሕጂ ሰብ ክሪኤለይ ዘይኮንኩሲ፣ ሰብ ሕጂ ኣይደ ናተይ ፊልም ክነግረኪ ማለት እዩ። ኦኬ፣ እሺ። ብመንፅር 500 ሰባት፣ 500,000 ሰባት ሪኦም ኣይኮንኩን ዕጋበት ናይ ዝስማዓኒ። እቲ ኢንተርቴይንመንት ክኸውን ይኽእል እዩ። እቲ ኢንተርቴይንመንት ክኸውን ይኽእል እዩ ዕጋበት። ንዓይ ግን ወላ ንዓኻ እውን ኣትያ ኮፍ ንኽትብል ትርጉም የብላን መስለኒ። ኖ፣ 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 ኖ። እንታይ ዓይነት ስራሕ ሰሪሐ ዝሓስብ? ሒዝክኒ ኣለኺ? ደሓን ብዝኾነ ሕጂ ለኪ ኣይኮንኩን ዘለኹ፣ ይንየት ኣይኮንኩን ዘለኹ፣ ወይ ጽቡቕ ሰሪሐ ኣይኮንኩን ዝብል ዘለኹ። ጽቡቕ ምዃኑ ኣነ እውን ገልጸልካ፣ ካባኻ ጽበይ ኣይኮንኩን። ኣይኮንኩን ኣይኮንኩን ዝብል ዘለኹ። ብናተይ ሽመይ ግን ኣይሸጠላን። ንሱ ምርጫኻ፣ ክሓስብካ ግዜ ክህበካ እየ። እታ ስራሕ ጽብቕቲ ምዃና ነጊረካ፣ ከማይ ዓይነት ጽብቕቲ ስራሕ ከዓ ኮፍ ክትብል ስቕ ኢላ ከዓ ትርጉም የብላን። ካልእ እውን ትረክብ ኢኻ ዝብል ሓሳብ የብለይን። ካልእ መዋእል ኦኬ፣ ፈትን ብሽመይ እንተኮይና፣ እንታይ ሪኢቶ ኣለኪ? ብሽመይ ተተሰሪሓስ ካባኹም ዝረኽቦ ፊድባክ እንታይ እዩ? ብሽምካ ተሰሪሓ ብዙሕ ቪወር ኣይክትረክብን እያ። ኦኬ፣ እሺ። ከም ደራሲ ኢሳያስ ሓቂ ሽምካ? ኣዎ። ኢሳያስ ደራሲ እዩ ዝፈልጠካ ሰብ ኣሎ ይብልኒ። ኦኬ፣ ጽቡቕ ኣሎ። ሓቂ ዶ? ሕጂ ብኸመይ? ወላ መዋል እውን ንባዕሉ መን እዩ ሰብ ኢሎም ክሓቱ ከለዉ ኢሳያስ፣ ኦኬ፣ ጀማሪ ድዩ? እቲ መዋላ እውን ንባዕሉ ክትሕት እዩ። ምስታ ስራሕ ዘይከይድ ክኸውን እዩ። ኦኬ፣ ሕጂ ሕጂ እታ ሽም ብኸም እታ ስራሕ ካብ ትወድቀካ ኢልና ንዓኻ እንድዩ ዝሓሰብ ኣምፅኦ። ጽቡቕ ኣሎ። እታ ብስራሕ ምውዳቕ ኣይስከፍን እየ። ወላ ፌል ትገብር ማለት እዩ። ብመንፅር ኢሳያስ ከም ጀማሪ እዛ ደርሲ ተቕሪቡ ኣሎ። እንታይ ዓይነት ተቐባልነት፣ እንታይ ወይ እንታይ ዓይነት ኣሰራርሓ እዩ ዘለኩም? ደፍናትሊ ብጀማሪ ምዃኑ። ብጀማሪ፣ ኣነ ጀማሪ እየ። ብዛዕባ እታ ስራሕ እኮ ርእይቶ ኣይኮነን ዘለና። እታ ስራሕ ኣይኮንኩን፣ ሕማቕ ስለ ክርደእኪ ኣለዎ። ዝኾነት ኣይኮንኩን፣ ኣይኮነን ንብለና። እቲ ኣይኮንኩን፣ ኣይሓስክንን ዘለኹ። ኣነ ጀማሪ እየ። ኦኬ፣ በቲ ጀማሪት፣ ብናይ ጀማሪ እንታይ ዓይነት ምስ ከም ጀማሪ ኣሰራርሓ ንፉዕ ስነ ጥበባዊ ኢኻ? ኣይኮንኩን፣ እሲ ኮንኩን ዝብለኪ ዘለኹ። ኦኬ። ኦኬ፣ ጀማሪ ምዃነ ኣይኮንኩን ዘዛርበኒ ዘሎ። እሺ። ኣብሽር፣ ጀማሪ እየ። ክቕጽል እንደይክቕጽል እውን ኣይፈልጥን እየ። ምኽንያቱ ክሰርሕ እንደይክሰርሕን ኣይፈለጥኩን። ምኽንያቱ ጥበብ ሲ ኣይርዳእካን እዩ። ወይ ይጣበብ ኣለኹ ኢልካ ምዃን ትጣበብ ባህሊ ዝመፀካ። ከም ናይ ጀማሪ ከስርሐኒ ፈቃደኛታት ዲኹም? ይትሕት። ወላ ፈቃደኛታት ኮይንና ከዓ ኩሉ ነገር ከዓ ንዓኻ ምስታ ስራሕካ ትኸይድካ ኣይክኸውን እዩ። ካብ ባጀት ጀሚርካስ ኣይክኸውን እዩ። እሺ፣ ባጀት ክንደይ ምክንያቱ ቪወርስ ባጀት ብኸመይ ዝሕሰብ? ባጀት ሕጂ ምስኦም እንዳሰማማዕ ምሳይ ዘይኮነ ኣለዉ ያለው እሶም፣ ምስኦም ክትረዳዳእ ኢኻ። ምስኡ ተሰማሚዕኻ ማለት እዩ። እቲ ባጀት ግን ምዛ ስራሕ ዝኸይድ ኣይክኸውን እዩ። ምክንያቱ ንዓና እውን ረብሓና ከገድሰና እንድዩ። ኣይ ነው። ሓደ ሰብ ጥራይ ኣይኮንካን ትጓዓዝ ኩሉ ግዜ። ቪወር ትረክብ ዶ ዝብል ሕቶ፣ ብሓዱሽ ስነ ጥበባዊ ጀማሪ፣ ህቡብ ዘይኮነ ሰብ ተተሰሪሕ ትረክብ ዶ ዝብል ሕቶ ምልክት ሕቶ ይኸውን። ንክልቴና ረብሓ ብዝሓሰብ ኢኻ ከምኡ ነጊረካ፣ ሕጂ ውሳነ ናባኻ ገድፎ እየ። ኦኬ፣ ትሰርሕ ብካልእ ሰብ ትብል ተኮይንካ፣ ኖ፣ ሒዘያ ኮፍ ክብል እየ ትብል ተኮይንካ፣ እሱ ናትካ ምርጫ እዩ፣ ናባኻ ገድፎ እየ። ወላ ግዜውን ክበካ ክእል እየ፣ ፀገም የለን። ኣብ ዝኾነ ግዜ መፂኻ ክትረኽበና ትኽእል ኢኻ። ኦኬ፣ ኣነ ከዓ ክሓተክ እየ። ብሽመይ ተዘይኮይና ኣብቲ ውድድር ክሳተፍ ኣይትኽእልን ዲኻ ስራሕ? ትኽእል ዲኻ? ኣብቲ ስራሕ እኮ ኣብቲ ውድድር ተሳቲፋ እንዳ። እቲ ውድድር እኮ ተሳቲፋ እያ። ተሳቲፋስ ምስተን ዕዉታት እያ እውን ዘላ። ኣብ ምስራሕ ኢና ሕጂ ንዛረብ ዘለና። ኦኬ፣ ኣብ ምስራሕ ፈቃደኛ ኣይኮንኩን ብካልእ ሰብ ክሰርሕ። ኦኬ፣ ግዜ ግን ክበካ ክትሓስበሉ ትኽእል ኢኻ። ኦኬ። ናቱ ቀስ ኢልካ ምሕሳብ ቴሌፎን ከድሊ። ክረኽበካ ወላ ብኣካል ክመፅእ ኣለኒ? ብኣካል ተመፃኻ ተመራፂ እዩ። ኦኬ። ናይ በዓል ሚሊ ገለ ቴሌፎን ኣለካ ሓቂ? ናይ በዓል ሚሊ ኣለኒ። በቃ ምስ ሚሊ ወላ ክትሕብሮ ትኽእል ኢኻ። ዝኾነ ነገር ዝኾነ ሓድሽ ነገር እንተሎ ዝሓሸ ኣማራፂ እሱ ኢለ ዘማኽረካ ኣነ ከማን ከም መማኸሪ ማለት እዩ። ኣይ ምኽርኺ ኣይፀላእኽዎን። ብሓፈሻ ነቲ ስነ እቲ ትካል እውን፣ እቲ ምኽሪ ፅቡቅ ምክንያቱ ብሓደ ሰብ ጥራይ ናይ ሓደ ሰብ ጥራይ ረብሓ ኢልካ ኣይትኸይድ እንዳ ኩሉ ግዜ ንኩላትካ ዘዛምድ ክኸውን ስለ ዘሎ። እወ፣ ፅቡቅ ኣሎ። ኣነ ብዓይኒ ረብሓ ኢለ እየ ዝሓስብ። ሓሳብካ ተቐይርካ ኣብዚ ኣለና። ብዛዕባ ኣብቲ ስራሕ ኣብኡ ዝቕየር የብለይን። የገድሰኒ እዚ። ከፊትካ ከተንብባ። ኦኬ። ኣብዚ ኮይንካ ኣንብባ ንኣድና ሓን። ተረዲኣትካ ኣላ? ተረዲኣትኒ ኣላ። እንታይ ተረዲኣትካ? ዕምቆት ከም ዝጎደሎ። ብዘይካ እቲ ርእይቶ? ሕፅረት ከም ዘለዎ እውን ከምቲ ዘበልኩኻ ግን ዝኾነ ርእይቶ ሓሳብካ ተቐይርካ ማለት እዩ። ካልእ ሰብ ክሰርሓ ግን ኣብዚ ኣለና መፂኻ ትሕብረና ትኽእል። እንታይ እዮም ትበሃል ኣለኹ? ብዛዕባ እታ ስራሕ ንዛረብ ዘለና ሚለ? ኣዎ። እታ ስራሕ ፅብቕቲ ስራሕ እያ። ቪወር ግን ክትረክብ እያ ዝብል ሓሳብ የብልና። ከም ጀማሪ ምዃን መጠን። ኣዎ። እሺ። ብኸይዲ እንታይ ትብል ኣለኹም? ካብ ብኻልእ ሰብ ክስራሕ ይብል ኣለኹና። ከም ሓሳብ ማለት እዩ። ብኻልእ ብኻልእ ናተይ ንፉዓት ከም ህቡባት ኣነ ደራሲ ዘይኮንኩ፣ ንኣብነት ሚሊ ተኮይንካ ሚሊ መዓሾ ፍሉጥ ሰብ ዝኾንካስ ደራሲ ሚሊ መዓሾ ትኾን ማለት እዩ። ኣብዚ ዛንታ እዚ ገንዘብ ፀገም የብሉን ክሰማዕ። ናይ ገንዘብ ፀገም የብለይን። ገንዘብ ሕራይ እስከ ክንደይ? ፀገም እቲ ገንዘብ ምሳይ ዘይኮነ ምስኦም ክሰማማዕ ፀገም የብሉን። ናቱ ፍቓደኛ ወዲ ዘገድሰና ፍቓደኛ ተኮይንካ ምስኦም ክሰማማዕ። ደሓን ኣብዛ ርእሲ እዚኣ ፍቓደኛ ከም ዘይኮንኩን ነጊረኪ እንደ ፀገም። ሓሳብካ ተቐይርካ እውን ክፅበየካ ፀገም የብሉን። ዝቕየር ሓሳብ የብለይን። ክቕየር ስለ ዝኽእል። ናይ ኣይቀየርን እየ። ገንዘብ ዝቕየር መንነት የብለይን። ኢሳያስ እዩ ዝብል። ኣይትሸከፍ። እዚኣ ትፈልጣ? ካሜራ? ሺያ ባተር ናይ ነብሲ፣ ኢድ፣ እግሪ ስክራብ። ካብ ሺያ ባተር፣ ኮኮናት ባተር፣ ኣቮካዶ፣ ዕረ፣ መዓርን ቫይታሚን ሲን ውሁድ ዝተሰርሐ ናይ ተፈጥሮ ኦርጋኒክ ስክራብ እዩ። ኣብ ሰሙን ካብ ክልተ ክሳብ ሰለስተ ግዜ ክንጥቀመሉ ንኽእል። ጥቕምታት ኣጎር ሺያ ባተር ስክራብ ንዝደረቐ ቆርበት፣ ንዝጸለመ ቦታታት ኣካላትና፣ ዕንፍሩር ተለና፣ ንተጎሮን ዝሓርፈፈ ኣካልና የጽሪ። ኣገባብ ኣጠቓቕምኡ ንቆርበትና ኣፍኩስ ኣቢልና ንደርዞ። ነቲ ዘየድሊ ክፋል ካብ ቆርበትና ኣልዩ መናፊት ቆርበትና ይኸፍቶ። ወላህላህ ዝብል ኣካላት ድማ ይህልወና። ኣጎር ሺያ ባተር ስክራብ። ኮንግራ ተዓዊትካ ኣለኻ፣ መዘንግዕ ካሜራ እዩ። ሚካኤል መዓሾ። ሰላም። እቶ፣ እቶ። ተማም። መን ክብል እሞ? ሚካኤል። ሚካኤል? ኦኬ። ስሕለት ናይቲ ጉዕዞ እያ ትብል ሓቂ ናትካ? ሄርሞን ደሞ ዓዲ ውዒለት ናትካ ኸዓ። ሕጂ ክልቲኤን ስራሕ ኣብ 10ይ ደረጃ እየን ዘለዋ። ካብቲ ዝነበረ ስለ ዝሓሸ እዩ ናብ 10ይ ኢለ እምበር ከምቲ ዝድለ መሳጥነት ኣይነበረን። ክልቲኤን ተን ድርሰት ማለት እዩ። ሕጂ ግን ናይ ክልቴኹም ካብ 10ይ ክትሓልፍ ኣይከኣልን። ሓደ ኢኻ ክምረፅ ዘለካ ክልቴኹም። ሕጂ ንሕና ክንመርፅ ክንፈርድ ኣይከኣልናን ኢና። ምክንያቱስ ክልቲኤን ተመሳሳሊ በቃ ክትፈርደን ከማስ ብቕዓት ዘይብለን ዓይነት ኮይኑ ስለ ዝፀናሕና ማለት እዩ። ሕጂ ካብ ክልቲኦም ሓደ ሰብ ይሓልፍ ደሎ። ንሕና ክንውስን ስለ ዘይከኣልና ኸዓ ናይ ክልቲኦም ምርዳእ ከድሊ ይመስለኒ። ማለት? ከመይ ማለት? እታ ስራሕ 10ይ ደረጃ ሒዘን ኣለዋ ክልቲኤን ደሪበን እየን ደሎ። ሓደ ሰብ ኢኻ ክሓልፍ ደሎ። ሕጂ ከምኡ ስለ ዝኾነ ካብ ክልቲኹም መን ክሓልፍ ኣሎ? ንስኹም እዮም ክትውስንዎ ዘለኩም እምበር። ብናትና ውስን ክልቲኤን ሓደ እንድየን ኮይነን ብዙሕ ከማን ክስታይ ኣይነበረን። እንታይ ክንብል ትጽበዩ? ወይ ከምዚ ኢልካ እውን ኣይጽዋዕን። ኖ፣ ክትዛረቡ ስለ እዞም ክልቲኦም ክትራደዱ ሕጂ ንሕና ሲ ንኣብነት ንዝሓወይ ኣይንፋለጥን ኢና። ክንበሃሃሎ ንኽእል እውን ከምዚ ክስታይ ኣይኮነን። ናብ ሓደ ክስታይ ኣይኮንካ እንታይ ዘለኻ ከምዚ ይኹን ከምዚ። ካብ ክልቲኤን ክንመርፅ ኣይንኽእልን ኢና ዝብል። ክልቲኤን ተመሳሳሊ ስለ ዝኾና ገለ ናትካ ትሕለፍ ናትካ ትረፍ ናትካ ገለ ክንብል ቁርተ ይፅግመና እዩ። ሕጂ ብኸምኡ ኢና ንክልቲኦም ንፅውዐኩም ከማን። እዎ፣ እንታይ እቲ ዝሓይሽ እኮ እዩ። ንሕና ተዘራሪብና ኢና ንብድኦ ማለት እዩ። ቮለንታሪ እቲ ሓደ ክገድፋ እታ ድርሰት ዝብል ተሎ ወይ ገለ ኣነ ዝኾነ ኮይኑ ግን ሓንቲ እያ ትሓልፍ ዘሎ ካብ ክልቲኤን። ዋላ ሓንቲ ኮመንት የብለይን። ዋላ ሓንቲ ኮመንት የብለይን። ማለት? ማለት ከመይ ክብለኩም መስለኪ? ሕጂ ክልቲኹም ትዘራረቡ ማለት ከባድ እያ ብጣዕሚ ኣብዚ ናተይ ምኽሪ። ሕጂስ እንታይ ኢልካ ኢኻ ክትዘራረብ? ኣብ ናትና ምሳን እንድያ ከቢዳትና ክልቲኤን ሓደ ብምዃነን ተመሳሰሊ ብምዃነን እቲ ሓንቲ ትሓይሽ እቲ ሓንቲ ትሓይሽ ክንብል ኣይከኣልናን። ሕጂ እቲ ሓንቲ ፍታሕ ዘላ ክልቲኹም ክትሰማምዑ እያ። ወላ ዕጫ ክንገብር ንኽእል ወይ ገለ ዝኾነ ኣማራፅታት ክነምፅእ ንኽእል ኢና። ዝሓሸ ግን ተዘራሪብካ። ከምኡ ጌርኩም ደዊልኩም፣ I think ከምኡ ኮይኑ ይስምዓና። ደዊልኩም? ካብ ዕጫ ደኣ ምሽ ንሕና ተንረዳዳእ እምበር ምሓሸ። እቲ ዝሓሸ ከምኡ ኢለ እንድየ ክልቲኦም ኣብዚኣ ፀዊዕኩም። ንሕና ሲ እንታይ ክንዛረብ ኢና? ሕጂ ኣነ That's why ኮመንት የብለይን ዝብለኪ። ሓደ ማለት ምስ ሓውና ዝዘራረቡ ዋላ ሓንቲ ክስታይ ኣይረኣየንን ኣሎ። ሕጂ ሓንቲ ነገር ላነገረካ ሚኪ፣ ንዓይ ግደፈለይ። ብናተይ ማለት ተረዲእካኒ? ኦኬ። ምሽ ከምዚ እታ ስቴጅ፣ እታ ደረጃ ክትረኽባ እንድሕር ብዙሕ ጽዒርካሲ፣ ብኸምዚታት ክሳብ ክትከውንሲ፣ ኣነስ ብጣዕሚ ተሃንጥየላ ሓቂ ዘረባ። ኦ፣ ሕጂ እንታይ ድዩ ምስለካ? ስነ ጥበባዊ ዝኾንካ፣ ኣነ ጀማሪ እየ፣ ምሽ? ከምዚ ዝሰርሐኮ ብዙሕ ሲ የብለይን። ብኸምኡ ኢኻ ደልያ እታ ደረጃ። ሰሪሐ ሪኢኻ ንፈልጥ ንዓይ? እንድዒ፣ ኣነ እኮ እሱ እዩ እቲ ጸገም። ሕጂ እንታይ ድዩ ምስለካ? ሓደ መግለጺ ክህበካ። ንኣብነት፣ ውድድር ኣሎ፣ ከምዚ ንከምዚ ኢና ደሊናዮ ገለ ምስ በለኒ፣ ሰለስተ ሕቶታት ሓቲቱኒ ነይሩ። እተን ሕቶታት ዝመለሰለይ ከዓ ትኽክል ኮይኑ ተሰሚዑኒ። ሕጂ እንድሕር ልክዕ ከምኡ ተኸይዱ ማለት እዩ። እንታይ? እንድሕር ከምኡ ተኸይዱ ማለት እዩ። ንኣብነት፣ እንድሕር ንኣብነት እሱ ብኣህግራዊ ወይ ብክስታይ ናብዘን ውድድር ዘለዋስ ክሓልፋ እደሊ እየ ስለ ዝበለኒ ማለት እዩ። ኣነ ኦኬ፣ ንክሰርሖ ጸገም ዘይብለይ ክኸውን ኣሎ። ንክወዳደር ግን ብዙሕ ጸገማት ክህልወኒ ኣሎ። ስራሕ ከዓ ብናይ ሓባር ስራሕ ይስራሕ። እስከ ንባህላይ? ኣዎ። ሕጂ ከምዚ ክብለካ ኣይክእልን እየ፣ ኮመንት የብለይን ዝበልኩኻ ዘስዋይ። ፍሉጥ እዩ፣ ውላድካ እዩ፣ ከም ውላድካ ጌርካ ሕሰቦ፣ ኣዎ። ክሓልፈልካ፣ ክጽበቐልካ ኢኻ ትደሊ፣ ኣነ ከዓ ደስ እዩ ማለት እዩ። That's why ሰው እዮም ዝውስኑ ኮመንት የብለይን። ጸገም ከዓ ክልቴኹም ብመሳርሕትና ስለ ዝመጽኹም ዶ፣ ተስተጋግየ ዳንኤል ይመስለኒ መጺእካ፣ ሄርሞን ሓቂ? ኣዎ። ሚካኤል ድማ ሚልዮን። ያ። ሕጂ እሱ እንድኾይኑ ዋላ እሶም ከማን ኣብቲ ፍርዲ ክፈርዱ ይከኣሉ። ንሱ ንዓኻ ስለ ዘምጸካ ዋላ ንስኻ ማለት እዩ። ከፍርደና እውን ዋላ ሓንቲ ዓቕሚ ስለ ዘይብልና ኢና ናብ ክልቲኦም ገዲፈዮ ዘለኹ። ክልቲኦም ተተረዳዲእኩም ግን ንክልቴና ፍታሕ፣ ንኩላትና ፍታሕ ኮይኑ ይስምዐኒ። ሕጂ ንዓዲ ክወኩም ይኽእል እየ፣ ዋላ ኣብ ደገ ክትዛረቡ ትኽእሉ ወይ ገለ። ኣይ፣ እቲ ውሳኔ ንስኹም ውሰኑ። ኣነ ዋላ ሓደ ዝዛረቦ ምኽንያት የብለይን። ከምዚ ዝብለኪ። ናትና ውሳኔ እሱ እንድዩ፣ ክልቲኦም ክትረዳድኡ እንድዮም። ዝኾነ ነገር ክስታይ ምግባር። ግበሩ ሕጂ። ንስኹም፣ ወይ ብዝጥዕመኩም ዓይነት ካልኦት ተወሰኽቲ ደያኑ ወስኹ፣ ኣንቢቦም ርእይቶ ድብኹም ማለት እዩ። ክልቲኦም ተመሳሳሊ እኮ እዩ። ንኽፍረዳ ከማን ከምዚ ኣይ፣ ዝኾነ መዐቀኒ ኣለዎ፣ ግድን ኣለዎ። ባይ ተረዲኽኒ? ዝኾነ መዐቀንስ ኣለዎ። ብሓደ ስቴፕ ወይ ብሓደ ፐርሰንት ግድን እዩ ክሓልፍ። ዳኛ ኮይኑ ዝሰርሕ ኩሉ ግዜ ኣሎ። እስኪ ንባላ? ሕጂ ዝኾነ መዐቀኒታት፣ ካብቲ መዐቀኒታት ብፐርሰንቴጅ ሂብካ ፐርሰንቴጅ ዝዕወት ነገር ኣሎ። ወይ ከዓኒ ዕጫ ዋድኡ፣ ወይ ከዓኒ ብናትኩም ዓይነት፣ መወዳ ዕጫ ነበሩና፣ እንታይ ጸገም ዝተረዳእኩም ነገር ክስታይ ግበሩ። ኣብ ዕጫ ትበጽሑ ትረዳድኡ እንዲ ሓሲበ። ኣየናይ ገለ? ናይ ክልቲኦም ምርዳእ። ኣይኮነ። ሕጂ፣ ሜላ ኣነ ምስለኒ። That's why ኮመንት የብለይን ዝበልኩ። እቲ ዝሓሸ ንስኹም ኣነ ዳ ኣድማዕቲ ኮንኩም ክሳይ ክትገብሩ። ሕጂ ሓራይ ተዝብለን ኣነስ ክሳይ ገብር። ክንጽዋዕ ዶ? ቢል ኣሎ መስለኒ ብዛ ኣፍ ደገ። እዋ ኣሎ። ይምጽኡ እሞ ኮመንት፣ ኣይ፣ ኮመንት እያ መጺኡ። ጸገም ኣሎ። እንታይ ክብል ከም ዝኽእል ክስታይ ይግበር። ኦኬ፣ ጸገም የለን። ሚል ኣምጻሉ። ኦኬ። ወላ ቢንጎ ነገር ጸገም ኣሎ። ጎበዝ ሓዲኦም። ዘገድስ ሓዲኦም ምትራፍ ምዕዋት ጥራይ እንዶ። ካብ ክልቲኦምስ ሓደ ሰብ ጥራይ ምረጽ ዘሎ፣ ክልቲኦም ተደሪብኩም ክትሓልፉ ስለ ዘይትኾኑ ማለት እዩ። ቢንጎም ድዩ ዕጫ ድዩ ምርዳእ ድዩ ትፍታሕ ናባኹም ገዲፈ ኣለኹ። ሄሎ ሚለ፣ ኦፊስ ኣለና ብሓንሳብ ምጻእ። ሕጂ ወላ ሚሊ መጺኡ ወላ ካልእ ሰብ መጺኡ እውን ትመጽእ ምቅያር ነገር የለን እንዶ። ከምኡ ዲና ተወሲና የለን፣ ዘላ ወላ ሓንቲ ተወሳ? ዘለዎ ነገር እኮ የለን እኮ። ንስኻ እኮ ብዝተፈላለየ ነገር ትብል ኢኻ። ሓዲኹም ኣነ ክገድፋ ክእል እታ ስራሕ ዝብል ተሎ ኸዓ? ኣነ ክገድፋ ኣይደልን እየ፣ ማለትስ፣ እንዴ? እሞ ክልቲኤን ተተረፋ? ካብ ክልቲኦም ትቀራቐሩ? ተረፋ ደኣ። ዝኾነ ነገር ክውሰን ኣለዎ። ዝኾነ ዕጫ ዲኹም ዘሎ ወላ እንታይ? ናይ ክልቲኦም ድዩ ተደሪበና ዘላ ስራሕ? ሓደ ሰብ ከዓ ክምረፅ ኣለዎ። ሓደ ሰብ ክምረፅ ኣለዎ። ናይ ክልቲኦም ከዓ 10ይ ደረጃ ሒዘን እዩ ዘሎ። ስለዚ እንታይ ይሓይሽ? ዕጫ ዶ ግበሩ ወላ ምርዳእ ሓይሽ? ኣነ ምርዳእ ሓይሽ እየ ዝብል። እቶም ኮሚቴ ይወስኑ። እቶም ኮሚተ ከምኡ እዮም ኢሎም ዘለዉ። ክልቲኤን ተደሪበን ኣለዋ፣ ናይ ክልቲኤን ምርዳእ እዩ ከድሊ ኢሎም ኣለዉ። ሚኪ እንታይ ትብል? ኮመንት የብለይን። ርእይቶ ትበሃል ከማን የብለይን። ሕጂ ርእይቶ ናይ ግድን ክህልወካ ዘለዎ? እዋ፣ ንምንታይ ምስልክ ርእይቶ የብለይ ማለት፣ እተን ዝበልኩም እየን። በቃ፣ ካብኡ ንንየሲ ዋላ ሓንቲ ክብል ኣይክእልን። ሕጂ ድሕር ትውስንዎ ተኾንኩም፣ ከምኡ እንተዝኸውን ደኣ እሞ እንታይ ደምፅእ ነይሩ? እሞ እቲ ውሳነስ ኣብ ክልቴና እንድሕር ወዲቑሲ? ሕጂ እንታይ ድምስለካ? ኣቐዲምካ እንታይ ኢልካ ንምስለካ? እዛ ሰው ስምዒትካ ጽቡቅ ገይሩ ተረዲእኒ። ሓቅኻ ኢኻ። ናተይ ፈጺመ ብዙሕ መስዋእቲ እየ ከፊለ፣ እዛ ደረጃ እደልያ እየ ኢልካ። ኦኬ። ስምዒት ቦታ ንቀያየር። ከምኡ ይከውን። ሽዑ ዘረባና ከምኡ ይከውን ማለት። ሕጂ ንሱ ደይኮነ፣ እሶም ይወስኑ። ወይ ከዓ ከምቲ ዝበለካ ከዓኒ፣ ናይ ዕድል ጉዳይ ከም ዝኾነ ከዓ ዕጫ ንግበር። ሽዑ እቲ ቁም ነገር ስራሕ ስራሕን ንሪኦ ማለት እዩ። ንግበር ዕጫ። ንሱታት እዩ። ወይ ሚሊ ትብሎ ንርእይቶ። ኣነ ዕጫ ጽቡቅ ኣይኮነን። ከም ስነ ጥበባዊ ማለት እዩ። ንስኹም፣ ዳግመ ክለሳ ግበሩ። ይመስለካ? ኣነ እዛ ጉዳይ ስለ ዘይፈልጣ እኮ ሓድሻት 10 ኢለ ወዲኤ ናብ 11 ከመይ ኮይንኩም ኣይተረድኣንን። ክልቲኦም ተደሪቦም ወፂኦም 10። ኣብ ሓንቲ ክሳብ ገለ ሂቦም ወይ? ናይ ክልቲኦም ተመሳሳሊ ከዓ ስለ ዝኾነ ኣብ ሓደ ደረጃ እዮም ዘለዉ። ተደሪብካ ምውፃእ የለን። ሓደ እዩ ክምረፅ ዘለዎ። ሕጂ መልስኻ ንመን ሂብካ? ብዳንኤል እዩ መልሲ ነይሩ። ኣይሃበንን እኮ መልሲ። ንዓይስ ኣይሃብካን። ንዓኻ ኣይረኣኹን እንተ ናትካ ብኸመይ እሞ ዋላ ናይ ጂሜይል እኮ ክልተ እዩ ነይሩ። ተፍታሕ ኣነስ ካብ ዕጫ ናይ ዕድል ናይ ገለን ካብ ዝኾን ምርዳእ እንድየ መሪፀ ነይሩና። ክልቲኦም ካብ ምርዳእ ድማ ኣይሓግዙን። እሳ እኮ እያ እታ ውሳነ። ከመይ እዩ መሰላት ሕጂ ወያ? ማሲ ሚካኤለ፣ ከምዚ ኣይኮን፣ ሓድሽ ኣይኮነን መፂኡ። ኣፍልጡ ስነ ጥበብ ዘሎ ኣይፈልጥን እየ። ኣነ ወላ ሓንቲ ምሽ ነዛ ደረጃ ብጣዕሚ እየ ደልያ ኣነ ክዛረባ። ምሽ ሰሪሐ ስለ ዘይፈልጥ። ምሽ ዋላ ንስኻ እሞ ተረዳእዮ ከለኻ። እዚኣ ኢላትኒ። ወላ ምሽ ዋላ ነቶም ጀመርቲ ሕጂ ኣነ ከዓ ስነ ጥበብ ለሚንካ ኣይኮን እንዲ በጃኹም በጃኹም ወይ ትብል ምሽ ሞልካ። እሞ እንታይ ደኣ ክብለኩም ደኣ ማለትስ? ኣረ እሞ ዕጫኻ ንግበር ዋላ ቢምቦም ዶ ንግበር? ቢምቦም ደይኮነስ እዚኣ ትቕብል ድያ ዋላ? ቢምቦም ደይኮነስ ወይ ብወረቐታዊ ዕጫ እዩ ክኸውን ዘለዎ። ከዓኒ I think ግን እዚ ጌጋ ናይ ኣነ ክልቴና እዞም ባዕላ እዮም ዘለዉ። ዳርጋ ከማ ወይ ቢምቦም ኢሎም ማለት እንታይ ትስመኒ ኣለኺ? እነ ከምዚ ክስታይ ኮይና ተራእየትና፣ ከምዚ መዘንግዕ ካሜራ ዓይነት። ኣዎ፣ መዘንግዕ ካሜራ። ንምንታይ ይመስለኪ? መዘንግዕ ካሜራ እቲ እቶም ዳያኑ ክፈርዱና ኢልካ ሂብካዮም፣ ኪዱ እሞ ባዕልኹም ተፋረዱ ተኢሎምኻ፣ ባዕሎም ተፋረዱ። ተጓሰጡ እዩ። ኦኬ፣ ተጓሰጡ እያ እዚኣ። ኖ። ሕጂ ኣነ በቲ ስምዒት ናይ ዝሓወይ፣ ዝሓወይ ክኸይድ ምደለኹ ኣነ። በቲ ድልየት ማለት እዩ። ካብ እምነት ስድሪ ኣላታ ዝበሃል ምስላ ኣሎ። ባይ ተረዲኻኒ? እንድዒ ከምዛ ሚለ ክብላ ዝጸንሐስ፣ እንድሕር ቅድሚ ሕጂ ሰሪሕካ ኮንካ ገለሲ፣ ነቲ ዘይሰርሐ ሰብ ከዓ ዋላ ንባዕልኻስ ብዓይኒ ሕልና ዋላስ፣ ምሽ ሓደ ደገፍ ዋላ ክኸውን ማለት እዩ። ወይ። እንታይ ደኣ መንገዲ ኢና ደኣ? የሙን። እሞ ክስታይ ክትገብር ደኣ? ብሓቂ እየ ዝብለካ ዘለኹ። ከም ክስታይ ኮይነ ኣይኮንኩን። ከንብባ እሞ ካብቲ ክስታይ ወፃኢ እንድሕር ተኾይና፣ ካብቲ ብሓቂ ናትካ ተሓይሹ ኢለ ተርእየ፣ ከም ነታ ፅሑፍ ዝፀሓፍኳ ዘይኮነሲ፣ ንስኻ ከምታ ዝፀሓፍካያ ከም ካልእ ኮይነ ከንብባ እየ። ሽዑ ናትካ ተዕውት ኢላ ተሓሲበ፣ ተገሚተ ንክልቲኤን የመዓራርየን ማለት እዩ። ከመይ ኢሉ ማኣምነካ እሱ? መን? ኣይ፣ እመነኒ፣ እመነኒ፣ ዝኾነ ሕልና ውሳነ እዩ። ኣይተረዲኻን? ብድሕሪኡ፣ እንድሕር እታ ስራሕ ትስዕረኒ ተኾይና፣ እምባ፣ ደያኑ ተጋግዮም ኣለዉ፣ ናብ ተሓይሽ ክብል ይኽእል። ምናልባት ኣዝዩ ፀሓዊ ተኾይኑ ማለት እዩ። ኣንዳ ሕጂ፣ ኣንዳ ኣነ ገዲፈያ ኣለኹ ተዝብለና ሓይሽ። ቢምቦ ሓይሽ። ቢምቦ ከምዚ? ክስታይ ግበሩ ደሓን፣ ቢምቦ ማይ ትግበሩ። ቢምቦ ማይ ትግበሩ። ዋላ ብጠባይና ምዞንና። ሓቀይ፣ መን እሱ ሓይሽ ኢለ፣ እዎ፣ እኮ ከምኡ ኢለ እኮ እየ። እሞ ነው። ብኸምኡ እንድሕር ማለት ገምቱ ባዕልኹም። እንድሕር እዚኣ ከባድ እያ። ኮንግራ። ኮንግራ ተዓዊትካ ኣለኻ። ኣብዚኣ ዘለና ትሪኣ ኣለኻ። ኣነ እኮ ቀልጢፈ ንኹሉ ሰብ ግን ማለት እዩ። ተዓገሰ ግዛ። ፕራንክ ዘይገበርናዮ ሓደ ተሪፉ ኣሎ። ጴጥሮስ መብራህቱ፣ ጴጥሮስ መብራህቱ ካብ ካርቱም፣ ኮንግራ ጴጥሮስ። መቸም ኣምሊጣትልካ ኣላ፣ ሓሊፋትልካ ሎማዓንቲ። ብዝኾነ ኩላትኩም ዕዉታት እንኳዕ ሓጎሰኩም እንዳበልኩ፣ ኣብ ዝቕጽል መደብና እዘን 10 ድርሰታት ተሰሪሐን ብመልክዕ ድራማ ከነቕርበን ከነዳልወን ምዃንና ንሕብር። ክሳብ ሽዑ ኣብ ዘዘለኹሞ ሰሰናዩ። ቻው ቻው።